ንእግዚአብሔር ዝፈርህዎ ይበሉ ኣብ ጸበባይ ንእግዚአብሔር ጸዋዕኩ እግዚአብሔር መለሰለይ ኣርሓበለይ ድማ እግዚአብሔር ምሳዩ ኣይፈርህን ሰብከ እንታይ ከይገብረኒ እግዚአብሔር ምሳዩ ረዳእየዩ ኣብ ጸላእተይ ትምኒተይ ክርኤ ካብ ኣብ ሰብ ምውካልሲ ኣብ እግዚአብሔር ምዕቋብ ይሐይሽ ካብ ኣብ መሳፍንቲ ምውካልሲ ኣብ እግዚአብሔር ምዕቋብ ይሐይሽ ኩሎም ኣሕዛብ ከበቡኒ ብስም እግዚአብሔር ቆርጾሜ ከበቡኒ እወ ከበቡኒ ብስም እግዚአብሔር ቆርጾሜ ከም ንህቢ ከበቡኒ ከም ሓዊ ቆጥቋጥ ጠፍኡ ብስም እግዚአብሔር ቆርጾሜ ከተውድቁኒ ኢልካ ኣዚ ኸደፋእካኒ እግዚአብሔር ግና ረዳእኒ ሓይለይን መዝሙሬን እግዚአብሔር እዩ ንሱውን ምድሓነይ ኮነ ኣብ ድንኳናት ጻድቃን ድምፂ እልልታን ምድሓንን ኣሎ የማነይቲ ኢድ እግዚአብሔር ሓይሊ ትገብር የማነይቲ እግዚአብሔር ልዕል ትብል የማነይቲ እግዚአብሔር ሓይሊ ትገብር ኣላ ብህይወት ክነብር የምበር ኣይክምውትን ግብሪ እግዚአብሔር ከዓ ከዘንቱ እየ እግዚአብሔር ኣዝዩ ቀጽዓኒ ንሞት ግና ኣይወፈየንን በአን አቴን እግዚአብሔር ከመስግኖስ ደጌታት ጽድቂ ይኸፈቱለይ ደገ እግዚአብሔር እዚአያ ጻድቃን ባአኸ አትውዮ ሰማዕካኒ መድሓነይውን ኮንኮን ከአኻሞ ከመስግነከይ ነዳቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ እዚ ካብ እግዚአብሔር ኮነ ንዒንትናውን ግሩም እታ እግዚአብሔር ዝገበራ መዓልቲ እዚአያ በአን ተሐጎስን ባህ ይበለና ኦ እግዚአብሔር አድሕን ኮታ አታ እግዚአብሔር አሰልጥን ኮታ እቲ ብስም እግዚአብሔር ዝመጽእ ብሩኽ እዩ ካብ ቤት እግዚአብሔር ንባርኾኩም ኣሎና እግዚአብሔር ሲ ኣምላኽ እዩ ንሱውን አብርሃልና ነቲ መስዋዕቲ በዓል ዓመት ክስዓቕ ርንቲ መሰውኢ ብገመድ እሰሩ ንስኻ ኣምላኸይ ኢኻ ኣመስግነካ ኦ ኣምላኸይ ልዕል እብለካ ኣለኹ እግዚአብሔር ሰናይ እዩ ምሕረቱ ንዘለዓለም ይነብር እሞ ኣመስግንዎ ሃሌሉያ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ አሜን ስለ ቃላቱ ስም እግዚአብሔር አምላኽ ይኽበር ይመስገን